ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ኣባል ማሕበረሰብ ምብራቕ ኣፍሪቃ ክትከውን ሕቶ ከም ዘየቕረበት ምግላጻ፣ ኣብ ጅቡቲ ብሰንኪ ሓደጋ ጃልባ 38 ኢትዮጵያውያን ህይወቶም ምስኣኖም፣ ሰራዊት ኤርትራ ኣብ ኢሮብ ሕጂ እውን ብሓድሽ መልክዕ ገስጊሱ ምህላው ምግላጹን፣ ብወገን ትግራይ ዝወፀ መግለጽን ብወገን ኤርትራ ዝተዋህበ መልስን፣ ኣሜሪካ ብዛዕባ መቃዲሾ ዘሕለፈቶ መጠንቀቕታ፣ መንገዲ ኣየራት ኢትዮጵያን ቱርክን ዝወሰድዎ ውሳነን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ሰሜናዊ ክፋል ጅቡቲ ሓንቲ ጃልባ ኣብ ገማግም ባሕሪ ዘጋጠመ ሓደጋ ስዒቡ ብዓሰርታት ዝቑጸሩ ኢትዮጵያውያን ስደተኛታት ህይወቶም ከም ዝሰኣኑ ተገሊጹ። እታ ጃልባ ብሶኒ 60 ኢትዮጵያውያን ስደተኛታት ጽዒና ናብ የመን ከም ዝተበገሰትን ኣብ ጥቓ ገማግም ባሕሪ ጎዶርያ ብምግልባጣ 38 ካብቶም ተሳፈርታ ከም ዝሞቱን ኤምባሲ ኢትዮጵያ ኣብ ጅቡቲ ሓቢሩ። እቲ ኤምባሲ ኣብ ናይ ፌስቡክ ገጹ ኣብ ዝዘርግሖ ጽሑፍ ከም ዘመልክቶ፣ ኣብ ጅቡቲ ዝርከብ ተልእኾ መንግስቲ ኢትዮጵያ ናብቲ ቦታ ተጓዒዙ ጠንቂ እቲ ሓደጋ ይምርምር ኣሎ ኢሉ። ዝሓሸ ስራሕ ንምርካብን ህይወቶምን ህይወት ስድርኦምን ንምቕያርን ስደት ዝመረጹ መንእሰያት ናብ ወጻኢ ሃገራት፣ ብፍላይ ድማ ናብ ሃገራት ዓረብ ንምብጻሕ ካብ ዝጥቀመሉ መስመር ሓደ ብጅቡቲ ኣቢሉ ብባሕሪ ናብ የመን ምእታው እዩ። በብዓመቱ ልዕሊ 200,000 ስደተኛታት ካብ ገማግም ባሕሪ ጅቡቲ ተበጊሶም ሓደገኛ ጉዕዞ መሬትን ባሕርን ሓሊፎም ናብ ሃገራት ማእከላይ ምብራቕ ከም ዝበጽሑ እቲ ኤምባሲ ይጠቅስ። ምስቲ ልዑል ሓደጋ ጉዕዞ ስደት ግን ዘይሕጋዊ ቁጽሪ ስደተኛታት ሕጂ እውን ይውስኽ ከም ዘሎ ይንገር። ኣብ ዝሓለፈ 5 ዓመታት ጥራይ ብሰንኪ ሓደጋታት ምጥሓል ጀላቡ 189 ኢትዮጵያውያን ከም ዝሞቱ እዩ እቲ ኤምባሲ ዝገልጽ። ኣብ መወዳእታ ዝሓለፈ ዓመት ኣብ ውሽጢ 3 ወርሒ ጥራይ ኣብ ጅቡቲ ሞት 54 ስደተኛታት ተመዝጊቦም እዮም። ኣብ 2022 ጥራይ ቁጽሪ ናብ ጅቡቲ ዝኣትዉ ስደተኛታት ካብቲ ቅድሚኡ ዝነበረ ዓመት ብዕጽፊ ከም ዝወሰኸ መረዳእታታት ይሕብሩ። ኣብቲ ዓመት ጥራይ 89 ስደተኛታት ብሰንኪ ሕማም፣ ከቢድ ኩነታት ኣየር፣ ኣብ ባሕሪ ብምጥሓልን ብምግጫውን ከም ዝሞቱ ወይ ደሃዮም ከም ዝጠፍአ እዩ ተጸብጺቡ። ካብዚ ዝዛየድ ሞትን ምጥፋእን ድማ ከይተመዝገበ ከም ዝተርፍ ይእመን። ኤምባሲ ኢትዮጵያ ኣብ ኬንያ ከኣ እዚ ኣብ ግምት ብምእታው፣ ዜጋታትና ብናይ ሓሶት ስብከት ዘይሕጋውያን ደላሎ ተታሊሎም ናብዚ ሓደገኛ መስመር ስደት ከይኣትዉ ተማሕጺኑ ኣሎ። ኣብ ልዕሊቶም ብናይ ሓሶት ስብከት ካብ ገጠራት ኢትዮጵያ ስደተኛታት ዝምልምሉ ዘይሕጋውያን ኣሰጋገርቲ ዕቱብ ስጉምቲ ክውሰድ እውን ጻውዒት ኣቕሪቡ ኣሎ። ኢትዮጵያ ኣባል ማሕበረሰብ ምብራቕ ኣፍሪቃ ክትከውን ሕቶ ከም ዘየቕረበት ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ነቢዩ ተድላ ንቢቢሲ ሓቢሩ። ኢትዮጵያ ኣብዚ ሕጂ እዋን እዚ ኣባል ዞባዊ ውድብ ማሕበረሰብ ምብራቕ ኣፍሪቃ ንምዃን ዝኾነ ተገዳስነት ከም ዘይብላ እቲ ወሃቢ ቃል ክገልጽ እንከሎ፣ ኣባልነት ከም ዘይሓተተት እውን ሓቢሩ። ኢትዮጵያ ብመንገዲ ወሃቢ ቃል ሚኒስትሪ ጉዳያት ወጻኢኣ ገይራ ከምዚ ዓይነት መልሲ ሂባ ዘላ፣ መንግስታዊ መደበር ቴሌቪዥን ኬንያ፣ ኬንያ ብሮድካስቲንግ ኮርፖሬሽን፣ ንላዕለዋይ በዓል ስልጣን ናይቲ ዞባዊ ማሕበር ብምጥቃስ፣ ኢትዮጵያ ታሽዐይቲ ኣባል ናይቲ ዞባዊ ውድብ ንምዃን ሕቶ ኣቕሪባስ ተቐባልነት ክትረክብ ቀሪባ ኣላ ብምባል ዜና ብምዝርጋሕ እዩ። እቲ ናይ ኬንያ ማዕከን ዜና ጸሓፊት እቲ ዞባዊ ውድብ ብምጥቃስ፣ ኢትዮጵያ ታሽዐይቲ ኣባል ክትከውን ቀሪባ ኣላ ኢሉ ነይሩ። ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ነቢዩ ተድላ ግና እቲ ሓበሬታ መሰረት ዘይብሉ ካብ ሓቂ ዝረሓቐ እዩ ክብል እንከሎ፣ እቲ ነዚ ሓበሬታ ነታ ማዕከን ዝሃበ ውልቀ ሰብ ነቲ ሓበሬታ ኣብ ምንታይ ተመርኲሱ ከም ዝሃቦ ኣይንፈልጥን ኢና። ንሕና ከም ሃገር ናብቲ ዞባዊ ውድብ ክንጽንበር ዝኾነ ሕቶ ኣየቕረብናን፣ ዝተለዋወጥናሉ ሰነድ እውን የለን ኢሉ። ነቢዩ ተድላ ወሲኹ፣ ኢትዮጵያ ናብቲ ዞባዊ ውድብ ክትጽንበር ምዃና ካብ መንግስቲ ኢትዮጵያ ዝኾነ ሓበሬታ ከም ዘየለ ክሕብር እንከሎ፣ ኣብዚ እዋን እዚ ትኹረት ኢትዮጵያ ኣብ ትግባረ ናጻ ናይ ንግዲ ዞባ ኣህጉር ኣፍሪቃ ከም ዘሎ እዩ ሓቢሩ። ዞባዊ ውድብ ማሕበረሰብ ምብራቕ ኣፍሪቃ፣ ብሩንዲ፣ ዲሞክራሲያዊት ሪፓብሊክ ኮንጎ፣ ኬንያ፣ ሩዋንዳ፣ ሶማልያ፣ ደቡብ ሱዳን፣ ኡጋንዳን ታንዛንያን ከም ኣባላት ዝሓቖፈ ኮይኑ፣ ዋና ቤት ጽሕፈቱ ድማ ኣብ ኣሩሻ ታንዛንያ እዩ። እቲ ዞባዊ ውድብ ኣብዚ እዋን 300 ሚልዮን ህዝቢ ዝሓቁፍ ናይ ንግዲ ማሕበር ኮይኑ፣ ኣብዚ ቀረባ እዋን ዋና ጸሓፊ እቲ ውድብ ፒተር ማቱኪ ንጋዜጣ ምብራቕ ኣፍሪቃ ኬንያ ኣብ ዝሃቦ መግለጺ፣ ኢትዮጵያ ኣባል እቲ ውድብ እንድሕር ኮይና፣ እቲ ውድብ ልዕሊ 500 ሚልዮን ህዝቢ ዘጠቓልልን ዓቢ ናይ ንግዲ ውድብ ክኸውን ምዃኑ እዩ ገሊጹ ነይሩ። ብመሰረት ትንበያ ኣህጉራዊ ማዕከን ገንዘብ፣ ኣብ ዝሓለፈ ዓመት ድምር ሃገራዊ ፍርያት ናይተን ሸውዓተ ኣባላት ናይዚ ውድብ 346.17 ቢልዮን ዶላር ክበጽሕ ከም ዝኽእል ጸብጻብ ኣቕሪቡ ዝነበረ ኮይኑ፣ ታንዛናዊት ማዕከን ዘ ሲቲዘን ብወገና፣ ኢትዮጵያ ናብቲ ውድብ ምስ እትጽንበር፣ እቲ ውድብ ዝያዳ ከም እትሕይሎ እያ ገሊጻ ዝነበረት። ከም ዝዝከር፣ ቅድሚ ሒደት ኣዋርሕ ሶማል ኣባል ናይዚ ዞባዊ ውድብ ኮይና እያ። ብዝሒ ህዝቢ ኣባላት ሃገራት ናይዚ ዞባዊ ውድብ እንዳዓበየ ይመጽእ ኣብ ዘለወሉ እዋን ከኣ፣ ኣባላት ናይቲ ዞባዊ ውድብ ሓደ ባጤራ ንኽጥቀማ ዘኽእለን ኣገደስቲ ፖሊሲታት ይግምግማ ከም ዘለዋ እዩ ዝንገር። ብጀካ ሓደ ባጤራ ምጥቃም እውን፣ ኣብ መጻኢ ኣባላት ናይዚ ዞባዊ ውድብ ክፉት ዶባት ሃልይወን፣ ልክዕ ከም ሕብረት ሕብረት ኤውሮጳ ዜጋታተን ብዘይ ዝኾነ ይኹን ዶባዊ ሕቶታት ካብ ሓንቲ ሃገር ናብ ካልእ ሃገር ንኽንቀሳቐሱ ክኽእሉ እዩ ትልሚ ዘሎ። ኣቦ ወንበር ናይቲ ኣብ ኢትዮጵያ ክልል ትግራይ ዝንቀሳቐስ ዴሞክራሲያዊ ሰልፊ ዓሲምባ ዝኾነ ዶሪ ኣስገዶም ኣብ ዝሃቦ መግለጺ፣ ሰራዊት ኤርትራ ኣብ መሬት ኢትዮጵያ ርኡይ ገስጋስ ብምግባር ንመላእ ዞባ ኢሮብ ሒዙ ክብል ተዛሪቡ። ንሱ ኣብ ዝሃቦ መግለጺ፣ ኣብ መላእ ኢሮብ ኣገልግሎት ኤሌክትሪክን ቴሌኮሙኒኬሽንን ካብ ዝቋረጽ ክልተ መዓልታት ኮይኑ ኣሎ። ገለ ባእታታት ሰራዊት ፈደራል ኢትዮጵያ እውን ነቲ ከባቢ ገዲፎም ኣለዉ። ብተወሳኺ ሰራዊት ኤርትራ ክሳብ ዓይጋ ገስጊሱ ኣሎ። ማሕበረሰብ ዓለም ሰራዊት ኤርትራ ካብ ኢሮብን ካልእ ከባቢታት ትግራይን ክወጽእ ከገድዶ ኣለዎ ክብል ጻውዒት ከም ዘቕረበ እዩ ብናይ ትግራይ ማዕከናት ተዘርጊሑ ዘሎ። ነዚ ብጉዳይ ዶብ ብዝምልከት ብናይ ትግራይ ማዕከናት ዝወጽእ ዘሎ መግለጺታትን ካልእን ብዝምልከት ድማ ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ትዊተር ገይሩ ዘርጊሕዎ ኣብ ዘሎ ጽሑፍ፣ ፈነወታት ቴሌቪዥን ትግራይን እቲ ኲናት ካብ ዝጅምር ኣፈኛ ህወሓት ዝኾነን ዳይሬክተር ውድብ ጥዕና ዓለምን ብሓፈሻ ህወሓት ኣብ ዘየቋርጽ ናይ ሓሶት ሓበሬታ ኣብ ምዝርጋሕ ይርከቡ። ኮሚሽን ዶብ ኤርትራን ኢትዮጵያን ዘሕለፎ ውሳነ ዘይልወጥ እዩ። ህወሓት ድማ ኣብ ክንዲ ብኽያት ብሕሉፍ ጌጋታቱ ይቕሬታ ክሓትት ይግባእ ኢሉ። ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ብወገና ናብ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ዝቐንዐ ዘርጊሓቶ ኣብ ዘላ ጽሑፍ፣ ህዝቢ ትግራይ ብተግባራት ናይቶም ካብ 2012 ክሳብ 2016 ሚኒስተር ጉዳያት ወጻኢ ኢትዮጵያ ዝነበረ ዶክተር ቴድሮስ ኣድሓኖምን ህወሓትን ሕጂ እውን ይሳቐ ኣሎ። ዶክተር ቴድሮስ ኣድሓኖም ኣብ መድረኽ ውድብ ጥዕና ዓለም ጸረ ኤርትራ ዝኾነ መግለጺታት ይህብ ኣሎ። እዚ ግን ነቲ ዝገበሮ በደል ኣይክኽሕሶን እዩ፣ ብተግባራቱ ሙሉእ ብምሉእ ተሓታቲ እዩ ብምባል ብመንገዲ ትዊተር ጽሑፍ ዘርጊሓ ኣላ። ኣብ ርእሰ ከተማ ሶማል መቓዲሾ ግብረ ሽበራዊ መጥቃዕቲ ከጋጥም ይኽእል እዩ ዝብል መጠንቀቕታ ብሕቡራት መንግስታት ኣሜሪካ ድሕሪ ምውጽኡ፣ መንገዲ ኣየራት ኢትዮጵያን ቱርክን ናብ መቓዲሾ ዘካይድኦ ዝነበራ በረራታት ሰሪዘን። መንግስቲ ኣሜሪካ ድሕሪ ዝሃቦ ናይ መጠንቀቕታ ደወል፣ ኣብ መቓዲሾ ግብረ ሽበራዊ መጥቃዕቲ ናይ ምፍጻም ስግኣት ስለ ዝተረኣየ፣ መንገዲ ኣየር ኢትዮጵያን ቱርክን ናብ መቓዲሾ ዝነበረን ናይ ሰሉስ በረራታት እየን ሰሪዘን። ሰብ መዚ ሶማልን ኣብተን መንገዲ ኣየራት ዝሰርሑ ሽሞም ክዕቀበሎም ዝሓተቱ ሰራሕተኛታትን ብዛዕባ ዝተሰረዘ በረራታት ኣረጋጊጾም ኣለዉ። እንተኾነ ሰራሕተኛታት መንገዲ ኣየር ቱርኪ ብቴክኒካዊ ጸገማት እቲ ናይ ሎሚ ጉዕዞ ከም ዝተሰረዘን ጽባሕ ረቡዕ ግን ክቕጽል ምዃኑ እዩ ተነጊርዎም። መንገዲ ኣየር ኢትዮጵያ እውን እኹላት ተጓዓዝቲ ስለ ዘይነበሩ ነቲ በረራ ክስርዞ ከም ዝተገደደ እዩ ሰራሕተኛታቱ ሓቢሮም። እንተኾነ ኣብ ናይሮቢ ዝርከብ ኤምባሲ ሕቡራት መንግስታት ኣሜሪካ ኣብ ሰለስተ ቦታታት መቓዲሾ ሓደጋታት መጥቃዕቲ ከም ዘሎ መልእኽቲ ከም ዝበጽሖ እዩ ኣመልኪቱ። ካብ መንጎተን ቀንዲ ዕላማታት እቲ ኣሸባሪ ጉጅለ ኣልሸባብ ድማ ኣህጉራዊ መዓርፎ ነፈርቲ መቓዲሾ ምዃና እዩ ኤምባሲ ኣሜሪካ ዝጠቅስ። ብሰንኩ ድማ ኣብ ሶማል ዝህሉ ኩሉ ምንቅስቓሳት ኣሜሪካውያን ሎሚ ሰሉስ ደው ከም ዘብሎ እቲ ኤምባሲ ሓቢሩ። መንግስቲ ሶማል ግን እቲ መዓርፎ ነፈርቲ ክፉት ምህላዉ ብምምልካት ካልኦት ኣህጉራዊ በረራታት እውን ምእንጋዱ እዩ ዝገልጽ። ጉጅለ ኣልሸባብ ንመዕርፎ ነፈርቲ መቓዲሾ ደጋጊሙ ዕላማ ከም ዝገብሮ ይፍለጥ። ኣብ 2016 ሓደ ኣባል እቲ ጉጅለ ኣብ ላፕቶፕ ቦምባ ጽዒኑ ነፋሪት ምስቃሉ ይዝከር። ኣብ በረራ እንከላ ድሕሪ ምፍንጃሩ ግን እታ ዝተሰከማ ቦምባ ንዕኡ ጥራይ እያ ቀቲላቶ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።